ፍሉይ ቅያ ክንሰርሕ ኢና ንጽበ። ኤርትራስ ኣብ ገለ ገለ እውን ክሓቱኻ ከሎስ ሶማል ዲኽን ዝብሉና ግዜያት እውን ነይሩ እዩ። ሰላም ክቡራት ተኸታተልትና፣ ከመይ ትቕንዩ? ኣብ ዘለኹሞ ሰላምን ጥዕና እንዳተመነና፣ ንሎሚ ሌላ ምስ ክለብ ደንደን፣ ከምኡ ድማ ከም ዝፍለጥ ክለብ ደንደን ንሃገረ ሩዋንዳ ንውድድር ሴካፋ ትብገስ ኣላ። ንዘለዎም ምድላዋት ሓፈሻዊ ተመክሮ ናይታ ጋንታ ምስ ኣባላት ጋንታ ነካይዶ ዕላል ክህልወና እዩ። ንስኻትኩም ድማ ከም ወትሩ ትገብርዎ ነዚ መደብ ናብ ኩሉ ከተባጽሕዎ፣ ርእይቶኹም ኣብ ቦታ ኮመንት እንዳተሳተፍኩም ድማ ምሳና ኢሂን ምሂን ክትበሃሉ ተስፋና ሙሉእ እዩ። ሰናይ ምክትታል። ስመይ ሄለን ሚካኤል ተኽሉ ይበሃል። ኣባል ክለብ ደንደን ከም ሓለቓ ጋንታ ኮይነ ድማ የገልግል። ምድላዋትና ብጣዕሚ ጽቡቕ ኣሎ። ውሱን ግዜ ተዋሂብና፣ ወላ እኳ ክንዲ ዝድለ ክንወሃቦ ዝግባኣና ይወሃብ፣ ግን እተን ዝተዋህበትና ግዜ ተጠቂምና ኣላ ንብል። ጽቡቕ ምድላዋት ጌርና ኣለና። ተመክሮ ሄለን ኣብ ኩዕሶ እግሪ ከመይ ይመስል? ብኸመይ ናብ ክለብ ደንደን ተጸንቢራ? ክንደይ ዓመት ጌርክላ ኣብ ክለብ ደንደን? ተመክሮ ኣጀማምራ ናይ ስፖርት ክዛረብ ተኾይነ፣ ከም ኩሉ ስፖርታዊ ብካልሲ ብጨርቂ ኣብ ገዛውቲ ብምጽዋት ኢና ጀሚርናዮ። ብድሕሪ ጁኒየር ምስ ጀመርና ድማ፣ ካብ ጁኒየር ኣብ ጁኒየር ድማ ናይ ቤት ትምህርቲ ባርካ፣ ቤት ትምህርቲ ባሕቲ መስከረም ኣጋዝያን ተጻዋቲት ኮይነ ኣቢለ፣ ኣብ ግዜ ክረምቲ ኸኣ ናይ ምምሕዳራት ናይ ቀበሌ እንዳተጻወትካ ባርካ ሰጊርና፣ ፕላስ ብድሕሪኡ ካብ ታሽዓይ ክፍሊ ምስ መኮነን ዘውደ ሃገራ ኣባል እንታሽሙ ኮይና ተጻዊትና፣ ናይ ኦሎምፒክ ሶሊዳሪቲ ኮይና ተጻዊትና። ከባቢ 4 ዓመት ገለ ሰልጢና፣ ብድሕሪታ ጋንታ ፋሕ ኢላ፣ ናይ ምምሕዳራት ቀጺልና። ኣብ 2013 ድማ ከም ናይ ዞባ ማእከል ተጻዋቲት ኮይነ ጀሚረ። ብድሕሪታ ዞባ ማእከል ዓመት ምስ ቀጸለት ናብ ክለብ ደንደን ተጠርኒፋ፣ ክለብ ደንደን መዊላታ። ካብ 2012፣ ካብ 2014 ወርሒ 12 ስቲል ክሳብ ሕጂ 12 ዓመት ገለ ገይረ ኣለኹ ማለት እዩ። ደንደን። ኣብ ደንደን ገይረ ኣለኹ። እሞ ክለብ ደንደን ከመይ ትገልጽያ? ከመይ ዓይነት ተመክሮ ኣሕሊፍኩም ኣብኡ ሓፈሻዊ ከተዕልልና? ክሳብ ሕጂ እውን ሻምፒዮን እንዳኾነት ስለ ትኸይድ ዘላ። ምስጢር ጋንታ ደንደን እንታይ ትብልዮ? ምክንያቱ ዓመት ዓመት ሻምፒዮን እንዳኾነት እያ ትኸይድ ዘላ። ከመይ ከ ተደላትላ ሕጂ ኣብ ሃገረ ሩዋንዳ ዝካየድ ውድድር? ምስጢር ናይ ምዕዋት ናይዛ ጋንታ ቀንዲ ውዳበታታን ባጀታታን ዝዓበየ ኸኣ ፍቕሪ እዩ ክብል እፈቱ። ባስ ብጣዕሚ ፍቕሪ ዘለዋ ጋንታ እያ። ዝኣተወት ናብታ ሰብ ኣይትጋየሽን እያ። ቀልጢፍካ ኣቲኻን ናይ ምሕባርን ነቲ ጋንታ ናይ ምምሳልን እታ ዓቕሚ ኣለዎ። ሕጂ ቀዳምነት ፍቕሪ፣ ባጀት ኣለዋ፣ ውዳበታት ኣለዋ፣ ጽቡቕ ዝኾነ ኣለዋ። ካብቲ ዝሓለፈ ተመክሮ ብምውሳድ ሕጂ ኣብ ሃገረ ሩዋንዳ ዝካየድ ውድድር ከመይ ኢኽን ተዳሊኽናሉ ዘለኽን? ሕጂ ዝሓሸ ምድላዋት ጌርና ኣለና። ሓደ ክትሪኦ ከለኻ ብግዜ፣ ካልኣይ ከኣ ምስቲ ናይ ኬንያ መገሻ ከኣ ኣቢልካ ትመጾ ነገር ኣሎ፣ ርኢኻ ትመጾ ነገር ኣሎ፣ ተሞኪርካ ትመጾ ነገር ኣሎ። ሕጂ ደሓን ዝኾነ ምድላዋት ጌርና ኣለና። ለውጢ ክነምጽእ ከኣ ተስፋ እገብር። ናይ ግድን ከኣ ለውጢ ክነምጽእ ኢና። ሓይሊ ቲፎዞ ከመይ ትርእዮ? ኣብቲ ዝገሽክናሉ ዝነበረ ናይ ቲፎዞ ሓይሊ ከመይ ትገልጽዮ? ሕጂ እውን ከመይ ትጽበዮ ኣለኽን? እዎ፣ ሓይሊ ቲፎዞ ወሳኒ እዩ። ኤርትራዊ ኮንካ እሞ ኸዓ ጌሽካ ገለ ንሰብ ክትረክብሲ ቀሊል ኣይኮነን። ኣብዚ ከማን ተጣፊእካስ ከመይ ተናፋፊቕካ ትብል ገለ። ዝሓለፈ ኣብ ኬንያ ክንሪኦ ከለና ሕጂ ጽቡቕ በቃ ጽቡቕ ካብ ክንኣቱ ከለና ካብ ኤርፖርት እዩ ህዝቢ ኤርትራ ተቐቢልና፣ ባንዴራ ሒዙ ተቐቢልና፣ መኪናታቶም ገይሮም ዓጂቦም ናብ ሆቴልና ኣብጺሖምና። ደስ ይብለካ እዩ ኤርትራዊ ደጋፊ ወይ ድማ ኣብ ዝኸድካዮ ኤርትራዊ ክጸንሓካ። ሕጂ ድማ ኣብ ሩዋንዳ ወላ ዘለዋ ዓቕሚ ወይ ክንደይ ብዝሒ ሰብ ከም ዘለዋ ኣይንፍለጥ፣ ግን ነብል ንጽበ በቃ። ህዝብኻስ ትጽበየሉ ኢኻ። ጓል ኣንስተይቲ ኮይንካ እሞ ኸዓ ኣብ ኩዕሶ እሞ ኸዓ ካብ ሃገር ወጺኻ ክትወዳደር ዘለዎ ብድሆታት እንታይ ይመስል? እዋ፣ በዳሂ፣ በዳሂ ጓል ኣንስተይቲ ኬድካ ክትብል ካብቲ ዝዓበኻሉ ሕብረተሰብ ክትሪኦ እንከለኻ፣ ጓል ኣብ ናይ ጓል ስራሕ፣ ኣብ ናይ ጓል ታሽሙ ደኣ ትጽበያ እምበር፣ ኣብ ናይ ወዲ ከይዳ ክተብል ብድሆታት ይጽበካ። ግን ምስቲ ታሽሙ ዘለና፣ ግድምና ዘለና፣ ብዙሕ ዓመት ምስ ምግባርና ገለ ግን ደሓን እዩ፣ የቐለልካ እዩ። ካብ ዓመት ናብ ዓመት እንታይ ዓይነት ለውጢ እንዳረኣኽሉ ትኸዲ ኣለኺ ነቲ ኩዕሶ ናይ ሃገርና፣ ብፍላይ ኣብ ደቂ ኣንስትዮ ብምትኳር ከመይ ለውጢ ትርእይሉ? እዎ፣ ሕጂ ብዝሓሸ ደረጃ በጺሑ ከሎ ትሪኦ። ሓደ ጋንታታት ምብዝሐን፣ ጥርኑፍነት ምርካበን፣ ብዓቢኡ ጌም ምስርዑ። ሕጂ ጌም ምስራዕሲ ወሳኒ እዩ። ጌም ክትሰርዕ እንከለኻ ተጻወቲ ኣብ ዕቱብ ስራሕ ክህልዋ እዩ ዝገብረን። ድሕር ጌም ዘየለ ጥርኑፍነት የለን። እተን ጋንታታት ፋሕ ክብላ እየን። ብፍላይ እተን ባጀት ዘይብለን ምምሕዳራት ገለ ኣብ ከምዚ ይህሰያ ኢኻ እየን። እንታሽም ባጀታት ስለ ዘይብለን ፋሕ ይብላ እየን። እንድሕር ደኣ ጥርኑፍነት ሃልዩ፣ እንድሕር ደኣ ጌም ሃልዩ ግን እቲ ሰብ ተጠርኒፉ ክኸይድ ትሪኦ እሞ ምስቲ ሞር ትሬን ገለ መለኻ ለውጥታት ኣብ ተጻወቲ ትርኢ ኢኻ። ስለዚ ኣብዚ ግዜ እዚ፣ ብዛዕባ እዛ ግዜ እዚኣ ክዛረብ እንተኾይነ ኣዝዩ ኣብ ጽቡቕ ደረጃ ኣሎ። በርከት ማዕረ ናይቶም ኣወዳት ተሰሪዑ ትሪኦ፣ ብባጀት ትሪኦ፣ ወላ እኳ ማዕሪኦም እንተዘይበልና ንበጽሖም ኢና። ፕላስ ከኣ እቲ ጸወታታትን እቲ ውዳበታትን ግን ማዕሪኡ ተሰሪዑ ኣሎ። ፕላስ ኣብ ጽቡቕ ደረጃ ኣሎ፣ ለውጢ ኣለዎ። እዚ ካብ ሃገር ወጻኢ ዝግበር ገለ ናይ ክለባት ውድድር ሴካፋ ገለ እንታይ ዓይነት ጥቕሚ ኣለዎ ትብሊ ንስኺ? እዎ፣ ጥቕሚ ኣለዎ። ብዓቢኡስ ንሓንቲ ውልቀ ሰብ ከም ስፖርተኛ ወይ ከም ስራሕ ሒዛቶ እንድያ ዘላ። ሕጂ ልዕሊ ኩሉ ኮንፊደንስ ክትገብር ይገብረካ እዩ። ክትገብር ከም ትኽእል፣ ከም ዘለካ ዓቕሚ የርእየካ እዩ። ስለዚ እዚ መገሻታትሲ ብዓቢኡ ኸኣ ጌሽካስ ንሃገርካ ኢኻ መጀመርያ ተጽውዕ ዘለኻ። ኣብ ሓደ ዘይፈልጦ ሃገር ኤርትራ ትበሃል መጺኣ ክትበሃል እንከለኻ፣ ሕጂስ ሃገርካ ተላልየሉ፣ ወላ እውን ምስቶም ኣብኡ ዘለዉ ሰባት ከኣ ትራኸበሉ እዩ እሞ፣ ንዓይ እዚ መገሻታት ጽቡቕ ዕድል እዩ ይብሎ። ኪንዮ እዚ ክኸይድ ከኣ ትደልዮ። በርከ ክምዕብል እንተኾይኑ ውድድራት ክህሉ ኣለዎ፣ መገሻታት ክህሉ ኣለዎ። ስለዚ ጽቡቕ እንታሽሙ ክህሉ እዩ። ሕራይ፣ በዚ ኣጋጣሚ ኣብ መወዳእታ ክተመሓላልፍዮ ትደሊ መልእኽቲ ንመላእ ሕብረተሰብ ዓለም ትከታተል ዘሎ ነዚ መደብ፣ ፍሉይ ድማ ጋንታ ደንደን ክትመጽእ እያ ኢሉ ሃንቀው ኢሉ ዝጽበ ዘሎ ደጋፊ ክለብ ደንደን እንታይ ዓይነት መልእኽቲ ተመሓላልፍሉ? ንኸይድ ኣለና። መጀመርታ ብሰላም ኬድና ብሰላም ምምላስ ክኾነልና። ውጽኢትና ክንሪኦ ኢና ባይታ። ግን ህዝብና ከም ቀደሙ ናይ ብሞራል ብፍቕሪ ዝፍለጥ ህዝቢ ስለ ዘለና ግን እቶም ንኸይድ ብጽቡቕ ከፋንዉና፣ እቶም ዝቕበሉና ከኣ ብጽቡቕ ክቕበሉና ይምነ። ሕራይ፣ በዚ ኣጋጣሚ ከተመስግንዮም ትደሊ ዕድል ክህበኪ። መጀመርታ ንዓኹም ከመስግነኩም ፈቱ። ማለት ከምዚ ዓይነት ሰባት ኣለዋና፣ ኣሕዋት ኣለዋና ኢልኩም መጺኹም እዚ ዕድል እዚ ብምሃብኩም ክነመስግነኩም ንፈቱ። ብድሕሪኡ ከኣ ንሓበሬታን ጎስጓስን ክነመስግኖ ንፈቱ ኢና። ብርከ ካብቲ ጅምር ክሳብ ሕጂ ኣብ ጎንና ብምዃን ኩሎም ሓለፍትኻስ ኣብ ሜዳ ትሬን ምሳኻ ይውዕሉ። ዝጎደለካ ኣብ መዓልትታቱ ይምልኡልካ። ስለዚ ቴንክ ዩ ክብሎ ንደሊ፣ የቐንየልና። ብዓቢኡ ከኣ ንጋንታ ደንደን ድማ ከመስግነን ንፈቱ። ምሽ ደኺምካ ከይበልካ መዓልታዊ ትሬን፣ ኣብ መዓልቲ ክልተ ግዜ ትሬን ቀሊል ኣይኮነን። ደኺምና ከይበላ ነቲ ዝተኣዘዝኦ ነቲ ዝተባህልኦ ገይረን ኣተግቢረን ክወጻ ከለዋስ ደስ ይብለካ እሞ ቴንክ ዩ። ቴንክ ዩ፣ የቐንየልና ንዝሃብክና ግዜ። ብሽመይን ብሽም ተኸታተልቲ ኤርትራ ሚድያ ኔትወርክን የመስግነኪ። ሰናይ ጉዕዞ፣ ዓወት ሒዝክን ብሰላም በጺሕክን ብሰላም ክትምለሳና ተስፋና እዩ። ቴንክ ዩ። ሕራይ፣ ቴንክ ዩ። የቐንየልና። ምሳይ ዘላ ተፃዋቲት ቬኑስ ሃብተስላሴ ኮይና፣ ቬኑስ ማለት ጓል ስነ ጥበበኛ ዓይኖም እያ። ከመይ ኣሎ ምድላዋት? ሙሉእ ሽምኪ ትሒዝኪ ሓፈሻዊ ተመክሮኺ ኣብ ኩዕሶ እግሪ ክተላልይኒ። ኦኬ፣ ስመይ ቬኑስ ሃብተስላሴ ይበሃል። ኣብ ኣስመራ ተወሊደ ዓብየ። ስፖርት ዝጀመርኩሉ እኳ ብምሕዳራት እዩ። ኣብ ትምህርትታት እውን ይነጥፍ ነይረ። ብድሕሪኡ ከምቲ ኩሉ ሰብ ከዓ ሃገራዊ ጉባኤ ንክፍፅም ከዓ ናብ ሳዋ ወሪደ። ኣብ 2015 ከዓ ናብ ክለብ ደንደን ተጠርኒፈ ንኣስታት ክልተ ሰለስተ ዓመት ተፃዊተ። ብድሕሪኡ ከዓ በዓልቲ ሓዳር ኣደ ሓንቲ ውሉድ እውን ኮይነ ኣለኹ። ኣብ ሰዓት እዚ፣ ኣብ 2021 ከዓ ኣብ ሃገራዊት ጋንታ ተጠርኒፈ ከዓ ተፃዊተ ይፃወት እውን ኣለኹ ማለት እዩ። ቬኑስ፣ ፍሉይ ተኣሽሙ እዩ ዘለኪ። ኣደ ኢኺ፣ በዚ እውን ተፃዋቲት ኢኺ። እሞ ዘለዎ ክብደት እንታይ ይመስል? ከም ጓል ኣንስተይቲ፣ ከም ኣደ፣ ከም ተፃዋቲት ኩዕሶ እግሪ። እወ፣ ብሓቂ ሓቂ ዘረባ በዚ ኣጋጣሚ ንስድራይ ከመስግኖም ይፈቱ። ክሳብ ሰዓት እዚ ካብ ብንእስነተይ ክሳብ ሕጂ ሞራል እንዳሃቡ፣ ደገፍ እንዳሃቡ፣ ከምዚ ምትብባዕ ምግባር ኣብዚ ደረጃ እዚ ንክበፅሕ ዝገበሩኒ ወለደይ እዮም ማለት እዩ። እወ ክብደት ኣለዎ፣ ግን ንሓደ ዕላማኻ ብዲስፕሊን እንድሕር ተሒዝካዮሲ ኣይእግመካን እዩ ኢለ ይሓስብ ማለት እዩ። ኣባይ፣ ከም ጌሽኪ እውን ተፃዊትኪ ትፈልጢ ኢኺ፣ ንሃገራዊት ጋንታ ወኪልኪ፣ ከምኡ እውን ንደንደን ወኪልኪ። እንታይ ዓይነት ተመክሮታት ኢኽን ቀሲምክን መፂኽን? ሓፈሻዊ ነዚ ሕጂ ዘሎ ውድድር ከመይ ዓይነት ምድላዋት እዩ ዘሎ? እወ፣ ተመክሮ እኳ ቀሲምና መፂና ኢና። ቀዳማይ ከም ናይ ሃገርካ ወኪልካ ክትፃወት፣ ባንዴራኻ ተሰኪምካ ክትከይድ ከለኻ ብጣዕሚ እዩ ክብሪ እዩ ዘለዎ። ኣዝዩ እውን ርዝነት እዩ ዘለዎ። ንዓኻ ዝህበካ ክብሪ እውን እቲ ሰብ ኣዝዩ ፅቡቕ ነገር እዩ። ተመክሮ እውን እወ ወፂና ተመክሮ ትለዋወጥ ኢኻ። ንሃገር እውን ንኤርትራ እውን ደይፈልጥዋስ ብዙሓት ኣለዉ። ኤርትራስ ኣብ ገለ ገለ እውን ክሓቱኻ ከሎስ ሶማል ዲኽን ዝብሉና ግዜያት እውን ነይሩ እዩ። ግን ንሕናስ ንኤርትራ መን እያ እውንሲ ንዛረብ ኢና። ኤርትራ ከምዚ ትርከብ፣ ከምዚ ከምዚ ኣለዋ፣ ከምዚ ኣለዋ። ኣዝዩ ሓድነት ዝኾነ ህዝቢ ዘለዋ ህዝቢ እያ። ሰላማዊት ዝኾነት ሃገር እያ። ተመክሮና እውን ናትና ተለዋዊጥና ንመፅእ ኢና። ካብአን ከዓ እንቐስሞ ከዓ እቲ ናተን ፊዚካልን እቲ ናተን ዝገብርኦ ፕሪፓሬሽን ኩሉ ነገር ማለት እዩ። ቋንቋ ምልውዋጥ፣ ፅቡቕ ፍሬንድሺፕ እውን ፈጢርካ እውን ትመፅእ ኢኻ። እዚ ተመክሮታት እውን ተለዋዊጥካ ትመፅእ ኢኻ። ምድላዋትና ከዓ ኣብዚ ግዜ እዚ ብጣዕሚ ፅቡቕ እዩ ዘሎ ኢለ ክገልፆ ይፈቱ። ካብቲ ናይ ቅድሚ ሕጂ ማለት እዩ። ቅድሚ ሕጂ ናይ ውሑድ ግዜያት እዩ ነይሩ። ፅቡቕ ተዳሊና ኣለና። ኣይ ሆፕ ከዓ ተዓዊትና፣ ተዓዊትና እኳ ተዘይኮነስ ኣብ ደረጃ በፂሕና ንመፃሉ ምክንያት ክንገብር ተስፋ ይገብር ማለት እዩ። ኣበለ፣ ኤርትራዊት ጓል ኣንስተይቲ ሓያል እያ፣ ከምተን ኣዴታትና ዝሓለፋ ማለት እዩ። ብፍሉይ ድማ ኣብ ዕላማ ኣነ ካስያ እሞኒ፣ ነዚ ተበጊስክናሉ ዘለኽን ዕላማ ከመይ ኢኽን ተዳሊኽናሉ ዘለኽን ክለብ ደንደን? እወ፣ ብኩሉ ተዳሊና ኣለና። ብሞራሊቲ፣ ብሜንታሊቲ፣ ብፊዚካሊ፣ ብኩሉ ሲ ተዳሊና ኣለና። ተዳሊናስ ኣለና። ሕራይ፣ ንኣብ ደገ ዘሎ ሕብረተሰብና ብምሉኡ ሓፈሻዊ ደጋፊ፣ ብፍሉይ ድማ ደጋፊ ክለብ ደንደን ከተመሓላልፍዮ ትደሊ መልእኽቲ እንተሎ ዕድል ክበኪ፣ ኣብ መወዳእታ ድማ ከተመስግንዮም ትደሊ ሰባት። ኦኬ፣ ቲፎዞ ማለት መበል 12 ተፃዋታይ ኢለ እየ ክገልፆ ዝኽእል። ቲፎዞ ክመፀካ ከሎስ ዝስምዐካ ስምዒታስ ብጣዕሚ እዩ ደስ ዝብለካ። ከም ኤርትራውያን ወፂኻ ምሽ ኣለዉ ኣሕዋትካ መፂኦም ክድግፉኻ ከለዉሲ ብጣዕሚ እዩ ዝስምዓካ ስምዒትሲ ክገልፆ ኣይክእልን እየ። ኣይ ሆፕ ከዓ ኣይንሕፍሮምን ንኸውን። ደግፉና፣ ኣተባብዑና ክብሎም ይፈቱ ከዓ በዚ ኣጋጣሚ ማለት እዩ። እዚ ኣጋጣሚ ከተመስግንዮም ትደሊ እንተሎ ዕድል ክበኪ። ሓራይ፣ ከመስግኖ ዝደሊ መጀመርያ ንልዑል እግዚኣብሔር ኣምላኽ ከመስግኖ ይፈቱ። ብምቕፃል ንስድራ ቤተይ ካብ ብልቢ በቃ ካብ ብንእስነተይ ክሳብ እዛ ሰዓት እዚኣ ደድሕረይ እንዳጎየዩ ኩሉ ነገር ዝገበሩኒ ከመስግኖም ይፈቱ። ዕድመን ጥዕናን ከዓ ክህቦም ኣምላኽ ይደሊ ማለት እዩ። ብምቕፃል ከዓ ንበዓል ቤተይ ኣቢሰሎም በየነ ከመስግኖ ይፈቱ። ብምቕፃል ከዓ ንቲፎዞይ ከምኡ እውን በቃ ንሓይልታት ምክልኻል ኤርትራ ከዓ ብጣዕሚ ከመስግኖም ይደሊ። እሶም ይከላኸሉ፣ ንሕና እውን በዚ ክስታይ ንገብር፣ ንሽ ሞስኦም ክንገብረሎም፣ ክብርን ምስጋናን ክብል ፈቱ። ብምቕጻል ከኣ ንቲፎዘይ ከመስግኖም ይደሊ ማለት እዩ። Thank you so much። ሰናይ ጋእዝ። ኣሜን። Thank you። መጀመርታ ሙሉእ ስምኪ ከተላልይና፣ ከመይ ምድላዋት ኣሎ ኸዓ ኣስፍሕ ኣቢልካ ክትነግርና። መጀመርያ ነዚ ዕድል ዝሃብኩምና ብጣዕሚ ነመስግነኩም። ሽመይ ሄርሞን ኤፕ ዛር ይበሃል። ምድላዋትና ከዓ ብጣዕሚ ጽቡቕ ኣሎ። ከመይ፣ ክንደይ ዓመት ኢኺ ጌርኪ ሄርሞን ኣብ ጸወታ? ብኸመይ ኢኺ ጀሚርኪ? በየነይቲ ክለብ? ክለብ ደንደን ክንደይ ዓመት ተጻዊትኪ? ከመይ ትግምግምዮ ኸ ሓፈሻዊ? ኣመጻጽኣይ እዚ ንምልከትኮ መጀመርያ ናይ ቤት ትምህርትታት እንደ ዝጻወት ነይረ። ድሒረ ናይ ምክልኻል ናይ ክለብ ሓሬና ጻወት ነይረ። ድሕሪ ናይ ሓሬና ኸዓ 2018 ምስ ክለብ ደንደን ተጸንቢረ ማለት እዩ። 9 ዓመት ገለ ይኸውን ምስ ክለብ ደንደን ተጻዊተ ኣለኹ። ጋንታ ደንደን ስቲል ሻምፒዮን እንዳኾነት እያ ትመጽእ ዘላ ውሽጢ ሃገር። ምስጢር ዓወታ እንታይ እዩ ትብሊ? ጋንታ ደንደን ክሳብ ሕጂ ንሕና ካብ ንጽንበራ ካብ ትምስረት 10 ዓመት፣ 11 ገለ ዓመት ገይራ ኣላ። ክሳብ ሕጂ ቻምፒዮን ኣየቋረጸትን። በቲ ናይ ሓለፍትና ዝግበረልና ምትብባዕ ኹን ኩሉ ፋሲሊታት ብጣዕሚ ከም ጋንታ ደንደን የለን። ሓፈሻዊ ከመይ እዩ ደሎ ምድላዋት ሕጂ ንሃገረ ሩዋንዳ? እንታይ ዓይነት ምድላዋት ኢኽን ጌርክን ደለኽን? ንሕና ኸ ካባኽን እንታይ ኢና ክንጽበ? ዋ፣ ምድላዋትና ብጣዕሚ ጽቡቕ እዩ ደሎ። ዳርጋ ወርሕን ገለን ዝኸውንሲ ጌርና ኣለና ካብ ትሬን ልምምድና ካብ ንጅምር። ከመይ እዩ ዘሎ ምድላዋት ንሃገረ ሩዋንዳ? ንሕና ኸ ካብ ጋንታ ደንደን እንታይ ኢና ክንጽበ ሎሚ ዓመት? ዋ፣ ሎሚ ዓመት ንዕ ፍሉይ ቅያ ክንሰርሕ ኢና ንጽበ። በዚ ዝነበረ ልምምዳት ማለት እዩ። ካብቲ ናይ ዓሚ ተሞኪርናስ ኩሉ ዓይነት ስራሕሲ ተዳሊናሉስ ኣለና ማለት እዩ። ሕራይ፣ ዓሚ ኸይድኪ ነይርኪ፣ ከመይ ትገልጽዮ? ኣብ ኬንያ ከመይ ነይሩ ውድድር? ምስዚ ናይ ሕጂ ኸ እንታይ ዓይነት ፍልልይ ወይ እታ ጋንታ እንታይ ዓይነት ብቕዓት ሒዛ እያ መጺኣ ደላ? ዓሚ እኮ ዋላ ንተመክሮ ኢልና እንዲና ኸይድና፣ ከመይ ዓይነት ተመክሮ ቀሲምና ኸዓ ኣብቲ ቀዳማይ ዝነበረ ጸወታ ብ6 ብ0 ዋላ ደኣ ተተሳዓርና ደኣ እምበር ኣብታ ካልኣይቲ ጸወታ ግን ኣመሓይሽና ኢና ኣቲና። እታ ክስታይናስ ኩሉ እቲ ቅዲ ጸወታታት ይኹን ገለ መለስ ኣመሓይሽና ኢና ኣቲና። ሕጂ ኸዓ ብዝበለጸ ካብ ናይ ዓሚ ዝሓሸ ምድላዋት ጌርና ኣለና። ተስፋ ገብር ከኣ ተዓዊትና ክንመጽእ። ሕራይ፣ በዛ ኣጋጣሚ ናይ ቲፎዞ ከመይ ትርእዮ? ቲፎዞ እንታይ ዓይነት ሓይሊ እዩ ዘለዎ ኣብ ጸወታ? እሞ ብጣዕሚ ጽቡቕ። ኣብዚ ናይ ቲፎዞ ኣነ ግርም ኢለ ኤርትራውስ ኣብ ድኸትካ ከይድካስ ሆባ ላይ በቃ እንድዒ ናይ ሃገር ዘሎ ክስታይሲ ብጣዕሚ ኣብ ሃገረ ሩዋንዳ ዘሎ ኤርትራውያን ከኣ በዚ ኣጋጣሚ መጺኦም ክድግፉና ተስፋ ገብር ማለት እዩ። ናይ መጻኢ መደብክን ከ እንታይ ይመስል? ከም ደቂ ኣንስትዮ፣ ብኡ ብፍላይ ድማ ሞያ ኩዕሶን ደቂ ኣንስትዮን ከመይ ትርእዮ ዘለዎ ክብደቱ፣ ነዚ በዲህክን ትገብርኦ ዘለኽን ምውልዳድ ከ እንታይ ይመስል? እዋይ፣ ክሳብ ሕጂ እኮ ከም ተጻወትቲ እንዲና ስጋብ ሕጂ ክንጻወት ጸኒሕና። ኩሉ ብጋንታና ዝግበረልና ደገፍ ከኣ ናይ ኮች ይኹን ናይ ገለ መለ ኩሉ ትምህርቲ ወሲድና ኢና። ሕጂስ ምጽዋትና ወዲእናስ ናብ ኮች ንኾነሉ፣ ናብቲ ኮችን ስታፋት ክንጽንበረሉ ተስፋ ገብር ማለት እዩ። ሕራይ፣ እሺ፣ ንዝሃብክኒ ካብ ልቢ እየ ደመስግን። በዚ ኣጋጣሚ ከተመሓላልፍዮ ትደሊ መልእኽቲ፣ ዕድል ምስጋና እንተሎ ዕድል ክበኪ። እወ፣ መጀመርያ ንልዑል እግዚኣብሔር ኣምላኽ ብሰላም ኣጀሚሩ ብሰላም ክወድኣና ነመስግኖ። ንዓኹም ከኣ በዚ ኣጋጣሚ ዝገበርኩምልና ከመስግነኩም እፈቱ። Thank you። ተጻዋቲት ሓበን፣ ከመይ ኣሎ ምድላው? ጽቡቕ፣ ኣምላኽ ይመስገን። ከመይ ኢኺ ተዳሊኽሉ ደለኽን? ጽቡቕ፣ ጽቡቕ፣ ብጣዕሚ ጽቡቕ ኣሎ። መን እዩ ሓበን? ከመይ ተመክሮኺ ኣብ ኩዕሶ? ኣብ ሃገራዊት ጋንታ እውን ተጻዋቲት ኢኺ እሞ፣ ንኹሉ ኣስፍሕ ኣቢልኪ ክትገልጽለይ። ኣራይ፣ ብመጀመርታ ነዚ ዕድል እዚ ብምሃብኩም የቐንየልና፣ ከምዚ ኢልኩም ምምጻኹም ማለት እየ። ካልኣይ፣ ኣነ ሽመይ ሓበን ጎይትኦም እበሃል። ኣብ ናይ ደንደን ከኣ ጋንታ ደንደን እጻወት ማለት እዩ። ኣነ ብዝጀመርኩሉ ጸወታ ካብ ሓሪመ እየ ማለት እየ። እዚ ተወርዋሪ እየ መጽየ። መሊሰ ናይ ሃገራዊት ጋንታ ኤርትራ ኮይነ ከኣ ወኪለ ከኣ ተጻዊተ። ካብ 19 ስጋብ እዛ ሕጂ ዘለኹዋ ከኣ ይገይሽ ኣለኹ፣ ይጻወት ኣለኹ ማለት እየ። እሞ ከመይ ትገልጽዮ ሓፈሻዊ ተመክሮ ገይሽካ ምጽዋት፣ እንታይ ዓይነት ተመክሮ ኢኽን ተቐስማ? ከመይ ትገልጽዮ? እዚ ማራ ብጣዕሚ ጽቡቕ እዩ። ከመይ ክገልጾ ይደሊ ኣነ ከም ሓበን ማለተይ፣ እዚ ንገሾ ንፕሮፌሽናል ቀዳማይ ዕላማና ንኽንከውን ማለት እዩ። ናይ ሃገርና ናይ ኤርትራ ወኪልና ኸዓ ክንጻወት እዩ እቲ ድልየትና። እስካብ እዚ ሕጂ ዘሎ ኸዓ ምሽ ነቲ ዘሎ ጸወታታት ርኢኻ ክትመጽእ ከለኻ ብጣዕሚ ንዓኻ ማዕረ ክንደይ ንዓኻስ ሞራል በትበት ኸዓ ተጻወቲ ኸዓስ ከመይ ምዃነ ፊዚካለን እቲ ንሰን ቴክኒክ ዝጥቀማሉ ጸወታ ማዕረኤን ክንመጽእ ኣይንኽእልን ኢና። ግን እቲ ዘለና ናህና ግን ከም ፕሮፌሽናል ኮይንካ ኸዓ ክትወጽእ ካብዚ ሃገርካ ተጸዊዕካ ስም ሃገርካ ተጸዊዕካ ኸዓ ንክትጻወት ከኣ ንሱ እዩ እቲ ዕላማና። ኣበይ እሞ ነዚ ሕጂ ዘሎ ውድድር ናብ ሃገረ ሩዋንዳ ከመይ ኢኽን ተደኒኽናሉ ዘለኽን? ክለብ ደንደን ከ ሻምፒዮን ኮይና ሊግ ኮይና እያ እሞ ንንውሕ ዝበለ ዓመት እውን ሻምፒዮን እንዳኾነት እያ መፂኣ ዘላ። ምስጢር ዓወት ደንደን እንታይ እዩ? ሕጂ ካብ ሃገረ ሩዋንዳ እንታይ ዓይነት ምድላዋት እያ ገይራ ዘላ ክለብ ደንደን? ክለብ ደንደን ብጣዕሚ ጽቡቕ ኢና ምድላዋት ጌርና። ካብ ናይ ዓሚ ማዕረ ክንደይ ቀሲምና ኣለና ማለተይ፣ ኩሉ ነገር ተማሂርና ኣለና። ካብ ናይ ዓሚ ማለተይ ከም ንዕወት ኢና ንሓስብ፣ ንዑ ኢልና ኢና ማለተይ። ክንዲ እንተዘይመጻና ግን እቲ ኣብዚ ዘፍረናዮ ኣብኡ ዓወትና ከነርኢ ኢልና ኢና ተበጊስና ዘለና። ምስጢር ዓወት ክለብ ደንደንስ እንታይ ትብሉ? ነዊሕ ዓመት ሻምፒዮን ኮይና ደላ እሞ እንታይ እዩ እቲ ምስጢር? እዋ ንዓወት ኢና ተበጊስና ዘለና፣ ዓወት ንክኾነልና ኢና ንጽዕር ማለት እየ። ሕራይ እሺ፣ ካብቲ ናይ ኬንያ ጌሽክንኦ ዝነበርክን ብፍላይ ኣብቲ ናይ መጀመርታ ናይ ሜዳ ደይ ምስምማዕ ወይ ደይ ምልማድ ነይሩ። ሕጂ ኸ ከመይ ኢኽን ነዚ ክትብድህኦ ከመይ ተዳሊኽና ኣለኹም? ካብ ናይ ዓሚ ብጣዕሚ ጽቡቕ እዩ ዘሎ። ካብ ናይ ዓሚ ሕጂ ሓጻር እያ ነይራ እታ ምድላዋትና። ምስታ ሃንደበት ምምጻኣ ኩሉ ነገር ምድላዋት ኣይነበረና። ናይ ሎሚ ዓመት ከኣ ናይ ክልተ ወርሒ ሙሉእ ጌርና ኢና ንኸይድ ዘለና። ማለተይ ማዕረ ክንደይ ከኣ ጽቡቕ ከም ዘለና ነብስና ርኢና ኣለና። ብዝያድኡ ከኣ ኣብኡ እዩ እቲ ሜዳ ዝፈርደና ኩሉ ነገር ማለት እዩ። ንስኺ ከም ሓበን ናይ ቲፎዞ ደገፍ ከመይ ትገልጽዮ? ብፍላይ ጌሽኪ ዝተወዳደርክሉ ገለ ከመይ እዩ ቲፎዞ? እዋ፣ ኣብ ዝኾነ ዝገሽኩሉ ኣብ ዝኾነ ሃገር ምስ ከድኩ ብጣዕሚ ጽቡቕ። ቲፎዞኻ ካባኻ ኣይፍለዩን እዮም ከም ሓቂ ማለት እዩ። ወላ እቲ ንሶም ንዓወት ወላ እንተኸድና ግን ከምኡ ስለ ዘይጸንሓና ግን ወላ ንሕመቕ ንንፋዕ ካባና ኣይፍለዩን እዮም። ንዕኦም ማራ ኢና ነመስግኖም ማለት እየ። በዚ ኣጋጣሚ ንተዓዘብትና ንጋንታኺ ጋንታ ደንደን ወኪልኪ ዘለኩም ምድላዋት ንዓወት ከመይ ተዳሊኽና ኣለኽን ናቶም ቲፎዞ እውን ከም ዘድልየክን በዚ ኣጋጣሚ ክትገልጺ ዕድል ክበኪ። ንጋንታይ ቀዳማይ ማለት እየ። ብዝያድኡ ከዓ እዞም ኮችና ካብ መጀመርታ ስጋብ እዛ ሕጂ ምሳና እዮም ዝፅዕሩ ዘለዉ። ንሱ እዩ እቲ ፍረ ፃዕርና፣ ንሕና ከዓ ኣብ ሜዳ ኢና ክነርእዮም ንደሊ። ንዕኦም ክብሪ ምስጋና። ካብ ኩሉ ከዓ ነዘን ጋንታይ ከዓ ዓወት ንምነ። ንዐን ከዓ ማዕረ እቲ ንገብሮ ምድላዋትና ንዕኦም እቲ ናህና ተበጊስና ዘለናስ ንዓወት ኢና እሞ ነዘን ጋንታይ ከዓ ዓወት ንምነየለን። ከም ጓል ኣንስተይቲ ንስኺ ኣብቲ ዓውዲ ከዓ ንውሕ ዝበለ ፀኒሕኪ ኣለኺ እሞ ኩዕሶ እግሪ ሃገርና ከመይ ይረኣየኪ? ብፍላይ ኣብ ደቂ ኣንስትዮስ ንቕድሚት ዶ ንስጉም ኣለና? ካብቲ ዝነበረስ ለውጢ እንዳምፀኡ ዶ ይመፅእ ኣሎ ትብሊ? ናህና ክዛረብ ተኾይነ ከምዚ ምሽ ኣብ ክንደይ መፀና ናሽናል ቲም ንሪኦ ኣለና ማለት እየ። እቲ ዝግበር ዘሎ እወ ይኸይድ ኣሎ። ብሕጂ ከዓ ንክዛየድ እየ ኣነ ዝላቦ ማለት እየ። እተን ትሕቴና ዘለዋ እውን ከማና ኮይነን ነዚ ሃገር ንኸፀውዓ እየ ዝደሊ። እሺ፣ ቴንኪዩ ንዝሃብክኒ የመስግነኪ። ኣብ መወዳእታ ላበውዮ ወይ ከዓ ምስጋና ዕድል ክህበኪ ማለት እዩ። ዝላቦ ነዞም ኮቻት ሚኒስትሪ ሓበሬታን ጎስጓስን ደንደን ማለት እየ። ብዝያዱ ከዓ ንክለብ ደንደን እዩ ማለት እዩ። ክብሪ ምስጋና። ቴንኪዩ፣ የቐንየልና። ክፍትነኪ ይፈቱ። መጀመርታ መን እያ ሰላም ከተላልየኒ? መጀመርታ ሙሉእ ሽመይ ሰላም ሃጼን ተኽለኣብ ይበሃል። ኣብ ክለብ ደንደን ከዓ ከም ናይ ኣካላዊ ብቕዓት ኣሰልጣኒት ኮይነ ይሰርሕ ኣለኹ ማለት እዩ። ሕራይ፣ ከመይ ትገልጽዮ? ቅድሚ ሕጂ ተጻዋቲት ዲኺ ነርኪ? ተመክሮኺ እንታይ ይመስል? ምስዚ ሕጂ ዘላቶ ክለብ ደንደን ብቕዓት ኣብ ግምት ብምእታው ከዓ ሓፈሻዊ ምድላዋት ንሃገረ ሩዋንዳ ከመይ ኣሎ ከተዕልልና? መጀመርታ ተጻዋቲት ነርካ ናብ ኣሰልጣኒት ቁሩብ ብድሆታት ኣለዎ። ግን ደሓን ኣይሓመቕናን። መሳርሕትና ኮችን ስታፍ ኮይና ጽቡቕ ንሰርሖ ኣለና። ምድላዋት ንሩዋንዳ ካብ ናይ ዝሓለፈ ዓመት ናይ ኬንያ ፍልይ ዝበለ፣ ንንውሕ ዝበለ ኢና ተዓጺና ቀኒና። ብኩሉ ድማ ብኣካላውን ስነ ኣእምራውን ከዓ ተላሊናሉ ኣለና ማለት እዩ። ጌሽካ ምጽዋት ዘለዎ ጥቕሚ እንታይ ይመስል? እንታይ ዓይነት ተመክሮ ኢኽን ካብ ጥቕሚ ሕጂ ጌሽክንኦ ዝነበርክን ቀሲምክን መጺኽን ዘለኽን? ሕጂ ኸ እቲ ዘሎ ብድሆታት ከመይ ተላሊኽናሉ ኣለኽን? ሓፈሻዊ ናይ ተዓዘብቲ ናይ ቲፎዞ ከመይ ትገልጽዮ? ናይ መገሻ እኮ ካብ ሃገር ወፂኻ ተደጋጋሚ ፀወታ ምፅዋት ብጣዕሚ ፅቡቅ እዩ። ነተን ተፃወትቲ ኣብ ሃገር ዘለዋ ደረጃአን ንምዕባይ ማለት እዩ። ካብ ሃገር ወፃእስ እቲ ኣብ ሃገር ዘሎ ብክለብ ደንደን ኩሉ እቲ ዋናጮ ኣብ ከብሓ ዝኣተወ ኮይኑስ እታ ጋንታ ኣብ ውሽጢ ሃገር ጥራይ ዘይኮነስ ካብ ሃገር ወፅያ ምስ ካልኦት ከምኣ ዝኣመሰላ ዓበይቲ ጋንታታት ተፃዊታስ ነቲ ዝዓበየ ዋንጫ ኣፍሪቃ ንክትሳተፍ እዩ ዕላማና ማለት እዩ። ምስጢር ጋንታ ደንደን እንታይ ትብሉ? ምክንያቱ ክሳብ ሕጂ ሻምፒዮን ብምዃና ትቕፅል ዘላ እሞ እንታይ ዓይነት ፍሉይ ታክቲክ ወይ ከዓ እንታይ ፍሉይ ምስጢር ስለ ዘለዋ እዩ? እወ፣ ክለብ ደንደን ካብ ናይ ምክልኻል ዝወፀት ጋንታ እንድያ። ቀዳማይ እቲ ኣሰላጥና ናይ ኣሰልጠንቲ እንደገና ብሉፃት ተፃወትቲ ከዓ ኣለዋና ማለት እዩ። እቲ ቀንዲ ምስጢር ዓወት ናይ ጋንታና ከዓ ፍቕሪ እዩ። ኣብ መንጎ ተፃወትትን ኣሰልጠንትን ፍቕርን ሓልዮትን ስለ ዘሎ እቲ ቀንዲ ምስጢር ዓወት ጋንታና ፍቕሪ እዩ። ሕራይ፣ ከምቲ እሞ ኣብ ሃገር ጎብለል ኮይና ዘላ ክለብ ደንደን ወፅያ ኸ ኣብ ሃገረ ሩዋንዳ ጎብለል ክትከውን ከመይ ተዳልያ ኣላ? እወ፣ ተዳሊናሉ ኣለና። ካብቲ ናይ ዓመት ዝሓሸ እና ተዓዊትና ክንመፅእ ከዓ ተስፋ ገብር ማለት እዩ። በዚ ኣጋጣሚ ንኣብ መላእ ዓለም ዝርከብ ደጋፊ ክለብ ደንደን ተመሓላልፍዮ መልእኽቲ እንተሎ ዕድል ክህበኪ። ከም ናይ ዓሚ ዘይኮነስ ካብኡ ንላዕሊ ተዳሊና ኣለና። ክንሕጉሰኩም ኢና፣ ኣጆኹም ይብል ንኩሉ ሰብ ማለት እዩ። ደገፍኩም ከዓ ይፈለየና። ደገፍኩም ከዓ ይፈለየና። ኣጋጣሚ ከተመስግንዮም ወይ ከዓ ዝኾነ መልእኽቲ ለበዋ እንተሎ ዕድል ክህበኪ። መጀመርታ ከመስግኖም ንደሊ ንሚኒስትሪ ምክልኻል ኤርትራ ማለት እዩ። ኣብ ጎንና ኮይኑ ክሳብ ሕጂ ኣብ ውሽጢ ሃገር ይኹን ካብ ሃገር ወፃኢ ንዝፃወቶ ፀወታታት ኣብ ጎንና ኮይኑ ስለ ዝድግፈና ዘሎ ብሽመይን ብሽም ጋንታ ደቂ ኣንስትዮ ደንደን ከመስግኖ ይደሊ። ንብምሉኡ ኣብ ጎንና ኮይኑ ቲፎዞ ኣብ ውሽጢ ሃገርን ኣብ ደገን ኮይኑ ኣጆኽን ዝብለና ዘሎ ሰብ ከዓ የመስግን። ቴንክ ዩ። ሰናይ ጉዕዞ፣ ዓወት ሒዝክን ክትምለሳ፣ መጀመርታ ብሰላም ኬድክን ብሰላም ክትመፃ፣ ማለት ካብኡ ኣሜን። ተመክሮ ቀሲምክን፣ ብዓብዩ ድማ ዓወት ሒዝክን ክትመፃ እንዳተመነና ሰናይ ጉዕዞ። ቴንክ ዩ። ቴንክ ዩ። መጀመርታ ሙሉእ ስምኪ ከተላልይና፣ ተራኺ ኣብ ክለብ ደንደን ከዓ ኣስፋሕ ኣቢልካ ክትገልፅለይ። ሕራይ፣ መጀመርታ ነዚ ዕድል ብምሃብኩም ኣዝየ ደመስግነኩም። ስመይ ሰገን ኣብርሃም ይበሃል። ኣብዛ ጋንታ ከዓ ከም ቲም ሊደር መራሒት ጋንታ ኮይነ ይሰርሕ ኣለኹ። ክለብ ደንደን ከመይ ትገልፅያ እሞ ንንውሕ ዝበለ ሻምፒዮን እንዳኾነት እያ ትመፅእ ዘላ ክሳብ ብዘይ ምቁራፅ፣ ከመይ ትገልፅዮ? ክለብ ደንደን ክንብል ከለና ሕጂ ነዊሕ ዓመት እያ ተመስሪታ፣ ዳርጋ ልዕሊ 10 ዓመት ጌራ ደላ እያ ካብ ትምስረት ማለት እዩ። ካብ ትምስረት ከዓ ሻምፒዮን ኣይተመንጠለትን ዘላ። ሕጂ እቲ ቀንዲ ሓይልና ናትና እቲ ፋንድ ኣብኣ ድግበር እዩ። ኣብኣ ድግበር ዘለካ ዕድላት ምሽ ከምዚ ካብተን ካልኦት ክለባት ኣብቲ ናትና ዘሎ ዕድላት ይበዝሕ። እዚታት እዩ ናይ ደንደን ብልጫ። እቲ ቀንዲ ግን እቲ ሓይሊ እቲ ፋንድ እዩ። ናታ ሓይሊ ይብል ኣነ። ሕራይ፣ ከመይ ኢኽን ተዳሊኽናሉ ዘለኽን ነዚ ሕጂ ዘሎ ውድድር? ካብ ዝሓለፈ ኸ እንታይ ዓይነት ተመክሮ ተቐሲሙ እዩ መፂኡ? ሕጂ እንታይ ዓይነት ምድላዋት እዩ ዘሎ ንሃገረ ሩዋንዳ? እወ፣ ሕጂ እንታይ ኣይኮነን፣ ካብ ዓመት ተመክሮሲ ካብ ሓንቲ መዓልቲ ካብ ሓንቲ ክስታይ ከማን ብዙሕ ተመክሮ እዩ ዘሎ። ሕጂ ካብ ዓሚ ደቐሰብናዮ ካብኡ ናብኡ ክልተ ፀወታ ኢና ተፃዊትና ዝሓለፈ ዓመት። ሕጂ ካብታ ቀዳመይቲ ፀወታ ንባዕላ ናብታ ካልኣይቲ ፀወታ ክንኣቱ ከለና ዓቢ ተመክሮ ቀሲምና ኢና ኸድና። ምኽንያቱ ኣብቲ ቀዳማይ ክዕድሰና ይኽእል ብገፊሕ ተሳዒርና፣ ኣብቲ ካልኣይ ግን ካብታ ቀዳመይቲ ተመክሮ ወሲድና ብምእታውና እቲ ውፅኢት ጸቢብ እዩ ማለት። ሕጂ ካብኡ ከዓ ዓመት መፂና ተመክሮ ወሲድና ኣለና። ሕጂ ካብቲ ናይ ዓሚ ዲፈረንሱ ድማ ናይ ዓሚ ዝነበረ ግዜ ኣዝዩ ኣዝዩ ውሑድ ግዜ፣ ካብ 20 መዓልቲ ደይበዝሓ ግዜ ኢና ተዳሊና። ሕጂ ኣብዚ ግዜ እዚ ግን ዳርጋ ናብ ክልተ ወርሒ ተገማጊምና ኣለና። ሕጂ ንባዕሉ እዚ ዓቢ ለውጢ ዓቢ ተመክሮ እዩ። ሕጂ እቲ ኣብ ዓሚ ድማ እንታይ ጉድለት ነይርና? ናይ ጋንታ ናይ ብዝሒ ተፃወትስ ዋሕዲ ነይርና። ብማህረምቲ ብመርዓ ዝወፃና ብዙሓት ተፃወትቲ ነይረናና። ሕጂ ነዚኤን ክንብል ካብ ምሽ መላሊእካ ኢና ኸድና። ኣብዛ ሰዓት እዚኣ ግን ካብታ ዓሚ ዝመፃናላ ግዜ ኣትሒዝና ንዓመት ሙሉእ ኢና ተዳሊና። ጋንታ ተፀጊና፣ ሓደሽቲ ተፃወትቲ እንዳተኻፋእኻ ስለ ትኸይድ ጋንታ ተፀጊና ንዓመት ሙሉእ ምሽ ከምዚ ሓደ ፖይንት ኣብ ቅድሚኻ ጌርካ እዚ ኢና ሰሪሕና ንሕና። ኣብዛ ክልተ ወርሒ ድማ ነቲ መገሻ ዝኸውን ስራሕ ተሰሪሑ ኣሎ። ለውጢ ክመፅእ ኣይ ሆፕ። ተስፋ ንገብር። ሓራይ፣ ሓፈሻዊ ደገፍ ናይ ህዝቢ እቲ ቲፎዞ ከመይ ትርእዮ? ከመይ ረኺብክዮ ንስኺ ከም ተመክሮ? እቲ ኣነ ዝሓለፈ ዓመት ንመጀመርታ ግዜ ከም ቲም ሊደር ኮይነ ከይደ። ሕጂ ካብ ትፅቢት ናወፃኢ ማዕረ ክንድኡ ሰብ ክመፀካ ዋላ ከምዚ ተሳዒርካ ከለኻሲ ሆ ድብል ህዝቢ እዩ ዘለና። ምሽ እሱ መበል 12 ተፃዋታይ እንዲና ንብሎ ኤርትራዊ ደጋፊ ከዓ ፍሉይ ካብ ካልኦት ማለት እዩ። ዋላ እቲ ኣንፃርካ እንዳተፃወተ ኣቢሉ ከሎ ባንዴራ ኤርትራ በይና ትርኢ ኣብ ሜዳ። ሕጂ ካብ ሃገር ወፂኻ ከምኡ ዓይነት ክትብልሲ ገለ ድርኺት ዝስምዓካ። ደንደን ሕጂ ክትገይሽ ከላ ዋላ ብክለብ ደረጃ ይኹን እሞ ሃገር ወኪላ እያ ትኸይድ ዘላ። ሕጂ እዚታት ገለ ስምዒት ፈጥረልካ፣ ብፍላይ ድማ ኤርትራዊ ደጋፊ። ኣባይ እሺ፣ በዛ ኣጋጣሚ ክተመሓላልፍዮ ትደሊ መልእኽቲ እንተሎ ዕድል ክበኪ፣ ከምኡ እውን ምስጋና። እወ፣ ሕጂ ዘመሓላልፎ መልእኽቲ ኣብ ተፃወትቲ እዩ። ኣብ ተፃወትቲ ከምዚ ሓደ ራእይ ክህሉ ኣለዎ። ንስለ ምፅዋት ዘይኮንካ ክትፃወት ዘለካ ሓደ ራእይ ክህልወካ ኣለዎ። ራእይ እንተሎ ኢኻ ከዓ ናብቲ ዓወት ክትበፅሕ ትኽእል ማለት እዩ። ሕጂ እዘን ዝኸዳ ዘለዋ ኣርኣያ ናይተን ንኣሽቱ እየን። እተን ንኣሽቱ ከዓ ከመይ ገይረን ኣብዚ ረብሓ እዚ ተጠቀምቲ ይኾና? ምሽ ከምዚ ጓል ኣንስተይትስ ሓያል ተባዕ መምህር እያ። ሕጂ እዚ ካብ ኮነት ከዓ እተን ንኣሽቱ ወለዶ ነዚአን ዘለዋ ርእየን ናተን ኣርኣያ ኮይነን ኣብ ደረጃ እዚ ክበፅሓ ይላበወን ማለት እዩ። ከመስግኖ ዝደሊ ከዓ ሚኒስትሪ ምክልኻል እዩ ማለት እዩ። እዛ ጋንታ እዚኣ ኣብ ትሕቲ ምክልኻል ትምወል ጋንታ እያ። ሕጂ ነዛ ጋንታ እዚኣ ዘይግበረላ ነገር እዚ እዩ ከዓ እቲ ሓይልና ናትና ማለት እዩ። እዚ ከመስግኖ ዝኽእል ሚኒስትሪ ምክልኻል ማለት እዩ። ሓራይ እሺ፣ ሰናይ ጉዕዞ። ዓወት ሒዝክን ክትመፃና ተስፋ ንገብር። ሰናይ ጉዕዞ። ብሽም ጋንታይ ድማ ኣነ ንጋንታይ ወኪለ ማለት እዩ ንዓኹም የመስግነኩም። ቴንክ ዩ። የቐኒልና። ቴንክ ዩ ሰጉ። መጀመርታ ኣሰልጣኒ ረዘነ ገብረገርግሽ ንዝሃብካና ዕድል እንዳመስገንኩ፣ ሙሉእ ስምካ ንተኸታተልቲ ከምኡ ድሕረ ባይታኻ ብፍሉይ ድማ ምስ ክለብ ደንደን ዘሕለፍኩሞ ግዜያት ንተዓዘብትና ከተላልየልና። ራይ ጽቡቕ። ሙሉእ ሽመይ ረዘነ ገብረገርግሽ ሎሚ ዝበሃል እዩ። ከም ታሪኽ ኩዕሶ እግሪ ኣነ ከም ኣሰልጣኒ ካብ 2002 ከም ኣሰልጣኒ ኮይነ ዝጀመርኩሉ ግራስሩት 2012 ጋንታ ጎዳይፍ ክሳብ ቀዳማይ ዲቪዥን ኣብፂሐ ስቲል ደላ ጋንታ ዘሰልጠንኩ ሰብ እየ ከም ተመክሮ። ድሕሪኡ ናብ 10 ዓመት ዝኸውን ጋንታ ደንደን ንሓደ ዓመት ከም ተሓጋጋዚ ኣሰልጣኒ፣ ድሕሪኡ 10 ዓመት ከም ቀዳማይ ኣሰልጣኒ ኮይነ እሰርሕ ኣለኹ። ሕራይ። እሞ ጋንታ ደንደን ከመይ ትሪኣ? ኣብዚ ውሽጢ 10 ዓመታት ግን ከመይ ዓይነት ዓወታት እንዳንፀባረቐት እያ ናብዚ መድረኽ እዚ በፂሓ ደላ? ካብ ዓመት ናብ ዓመት ከ እንታይ ዓይነት ለውጥታትን ምዕባለታትን እንዳረኣኸሉ ብሓፈሻ እቲ ናይ ኩዕሶ እግሪ ደቂ ኣንስትዮ ኤርትራ ግምት ከመይ ትሪኦ? ጽቡቕ። መጀመርታ ጋንታ ደንደን ክትምስረት ከላ ብመምህር ደምሴ ሒዙ ካብ ዞባ ማእከል ሒዝዋ መፂኡ ናብ ጋንታ ደንደን ኣብ 2014 ተመስሪታ። ኣነ ሽዑ ከም ተሓጋጋዚ ኣሰልጣኒ ኮይነ ምስ መምህር ደምሴ እሰርሕ ነይረ። ንክልተ ዓመት ሰሪሕና። ካብቲ ምስረታ ኣትሒዛ እስካዕ ሕጂ ግን ጋንታ ደንደን እቲ ቀዳማይ ብልጫ ከይተደፈረት ሻምፒዮን ናይ ሃገርና ኮይና ኣላ። ን10 ዓመት። እወ። ካብታ እቲ ምስረታ ኣትሒዛ እስካዕ ሕጂ ሻምፒዮን ኣብ ዝተኻየደሉ ግዜ ሻምፒዮን ኮይና ተዓዊታ ኣላ። ብጽቡቕ ተመክሮ ካብ ብንኣሽቱ ተምሃሮ ሒዛ ዝጀመረት ሕጂ ናብተን ዝዓበያ እስካዕ ሽዑ ዝነበራ እስካዕ ሕጂ ዘለዋ ተጻወተቲ ሒዛ እዚ ውድድራት እዚ ናይ ሃገር ብዓብላላይ ሒዛቶ ኣላ ጋንታ ደንደን። ብሓፈሽኡ ከመይ ትሪኦ እቲ ተወዳዳርነት ከ ናይተን ካልኦት ጋንታታት ብፍላይ እተን ደቂ ኣንስትዮ ከመይ ኣብ ጋንታታት ቀጻልነተን ከመይ ትሪኦ? ጽቡቕ። ኣብ ዞባና ብፍላይ ኣብ ዞባ ማእከል ደቂ ኣንስትዮ ኣብ ኣርባዕተ ጋንታ ሓሙሽተ ጋንታ ብዝሕና ሸውዓተ ኢና። እቲ ተወዳዳራይት ግን ኣብ ሰለስተ ጋንታ እዩ። ደንደን፣ ኢንሹራንስ፣ ሰገን። ገለ ዘን ምምሕዳራት ብሰንኪ ዓቕሚ ባጀት ገለ ይህሰያ እምበር ኣለዋና። ንፉዓት ቆልዑት መብዛሕተን ካብ ምምሕዳራት ዝመፀ እየን። ካብአን ኣፍረይቲ ሰን እየን። ከም በዓል ጎዳይፍ፣ ገጀረት፣ ሰምበል፣ ዕዳጋ ሓሙስ መፂኣና። ከምዚ ግን ሸውዓተ ጋንታ ፅቡቕ ከዳ። ልዕሊኡ ክቕፅል ኣብ ዞባ ማእከል ብዙሕ ደቂ ኣንስትዮ ኣለዋና። እቲ ስራሕ ጥራሕ እዩ ዘድሊ። ኣብ ደቂ ኣንስትዮ ክምዕብል እንተኾይኑ ልዕሊኡ ኣብ ምምሕዳራት ዘለዋ ሕጂ ኣብ 14 15 ዕድሚአን ከም ሓንቲ ጋንታ ገይሮም ከም ዲቪዥን ገይሮም ተፃዊቶመን ዓመት ሙሉእ ነዘን ዘለዋ ተካእቲ ክኾናና ክኽእል እየን። ሕጂ ስራሕ ጥራሕ እዩ ዘድልዮ። ቅድሚ ሕጂ ካብ ሃገር ወፂአን ተወዳዲረን ኣላ ክለብ ደንደን እሞ ከመይ ነይሩ እቲ ተመክሮ? ኣብ ግምት ብምእታው ተወዳዳርነት ምስ ካልኦት ሃገራት ዝነበራ ጋንታታት ከ ከመይ ረኺብኩሞ? ጽቡቕ። ዓሚ ከምዚ ሕጂ መጀመርታ ግዜና ኣብ ኬንያ ኬድና ተሳቲፍና። ናይ ብሓቂ ጽቡቕ። ኣብቲ ናይ መጀመርታ ጸገማት ነይርና፣ ናይ ሜዳ ጸገም። ኣብቲ ዝጸናሓና ናቹራል እዩ። እዚ ብዚ ዓድና ዘሎ ኣርቲፊሻል እዩ። ሕጂ ምስቲ ናቹራል ሜዳ ቁሩብ ናይ ምውሃድ ጸገም ነይርና። ኣብቲ ቀዳማይ ጸወታና ብገፊሕ ተሳዒርና። ድሓር ኣብቲ ካልኣይ ጸወታ ግን እታ ዋንጫ ዝወሰደት ጋንታ ንዓና 2 ብ0 እያ ስዒራትና። ንሱ ከማን ምስ ጸወትኡ ንሕና እምበርከስ ተላማሚድና እያ። ሕጂ ካብ ተመክሮ ቁሩብ ናይ ዓሚ ተመክሮ ስለ ዘይነበረና እቲ ዘዕግብ ጌርና መጺና ኢና ንብል። ሎሚ ዓመት ግን ተኸፍአስ ኣብቲ ደረጃ ክንኣቱ ከም ዕላማ ሒዝና ኣለና። መርከዝ ተመክሮ ናይ ዓሚ ሒዝና ኣለና። ካልኣይ ዓመትና ኢና ንኸይድ ዘለና። ጽቡቕ ኣምጺና እቲ ደረጃ ኣቲና ኢንሻላህ ዋንጫ ሒዝና ንመጽእ ተስፋ ንገብር። ኢንሻላህ ኩላህና ተስፋ ንገብር። ሓፈሻዊ እዚ ከምዚ ዓይነት ወፂኻ ንክለብ ወኪልካ ንሃገር ወኪልካ እውን መወዳእትኡ ስለ ዝኾነ እንታይ ዓይነት ዕድላት ወይ ከዓ ነተን ደቂ ኣንስትዮ እንታይ ዓይነት ረብሓ ኣለዎ ኢልካ ትሓስብ ንስኻ ከም ኣሰልጣኒ? እወ፣ ናይ ብሓቂ እዚአን ሕጂ ንደንደን ጥራሕ ዘይኮነ ንሃገር እዩ። ባንዴራ ሃገር እዩ ሒዘን ዝኸዳ። ወላ ብዝሓለፈ ዓመት ክንከይድ ከለና እሱ እዩ እቲ ዕላማና። ንኤርትራ ኢና እምበር ንደንደን ኣይኮናን ንኸይድ ዘለና። ሕጂ ሽም ዓድና ሽም ባንዴራና ሓፍ ከነብል ዕላማ ናይ ኩላትና ነተን ተፃወተትናን ናትናን እዩ። ሃገርና ኣብ ምንታይ በፂሓ ኣላ፣ ኣብ ናይ ስፖርቲ ኣብ ምንታይ ዕላማ ኣለና፣ እሱ ክንፈልጥ እዩ እቲ ዕላማና። ተዓዊትና ክንወፅእ ተስፋና ንገብር። በዛ ኣጋጣሚ ነቲ ኣብ ደገ ዘሎ ዝርእየና ዘሎ ሕብረተሰብና ከተመሓላልፈሉ ትደሊ መልእኽቲ እንተሎ ዕድል ክህብ። እዋ፣ ናይ ብሓቂ ኣብ ደገ ኣብ ኬንያ ዝፀንሑና ኤርትራውያን ጎል እንዳእተወና እስካዕ ሽዱሽተ ሸውዓተ ክንበፅሕ ሆ እዮም ዝብሉ ነይሮም። ሊቨርፑል ተባሂልና ኢና። መርከዝ ቲፎዞና ኣብ ጎንና እዮም። ብጣዕሚ እዞም ኤርትራውያን ኣብ ደገ ዘለዉ ተገዳስነት ሃገሮም፣ ፈተውቲ ሃገሮም ምዃኑ ናይ ብሓቂ የመስክር እዩ። ንሕና ከይበፂሕኻ ምምፃእ ዝበለፀ ንመጀመርታ ዓመት ተመክሮ ወሲድና መፂና ኣለና። ሕጂ ካልኣይ ግዜ ግን ከመይ ጌርና ንሕጉሶም፣ እሱ እዩ ዕላማናስ ነቶም ህዝብና ዘለዉ ከመይ ጌርና ንሕጉሶም። ብፍላይ ከም ኤርትራውያን ኣብ ኬንያ ዝፀንሑና ክልተ ሰለስተ ግዜ ናይ ቡን መደብ ገይሮምልና። ኣምባሳደር ኣብኡ ፀንሓና ናይ ብሓቂ ፅቡቕ ኣቀባብላ ካብ ኤርፖርት ኣትሒዙ እስካዕ ንፋኖ ምሳና ጎኒ ጎንና እናመፀ ናይ ብሓቂ ፅቡቕ ገይሩ እዩ ገይርልና። ብኤነሮሶል በዚ ከነመስግኖ ንኽእል። ሕራይ፣ ሕጂ እውን ኣብ ሩዋንዳ እዩ ዘሎ ጉዕዞ። ኣብ ሩዋንዳ ዓወት ሒዝኩም ክትመፁና ተስፋ ንገብር። ንዝሃብካና ግዜ ብሽመይ ብሽም ተኸታተልቲ ኤርትራ ሚድያ ኔትወርክ የመስግነካ። ክብረት ሃበለይ። Thank you. Thank you. Thank you. ክቡራት ተኸታተልትና፣ መደብና ከመይ ጸኒሑ? ከም ዝትዕዘቦ ዝጸናሕኩም ምስ ክለብ ጋንታ ደንደን ዘካየድናዮ መደብ ነዚ ይመስል ነይሩ። በዚ ኣጋጣሚ ኣብ መላእ ዓለም ትርከቡ ተኸታተልትና ንጋንታ ደንደን ደገፍኩም ክትገልጹ እንዳተላበና፣ ብፍሉይ ድማ ኣብ ሃገረ ሩዋንዳ ትርከቡ ኤርትራውያን ከም ወትሩ ደገፍኩም ሞራልኩም ንጋንታ ደንደን ኣይፈለ እንዳበልና፣ ጋንታ ደንደን ብሰላም ከይደን ብሰላም ክመጻና ከምኡ እውን ዓወት ሒዘን ክምለሳና ተስፋና ሙሉእ እዩ። ንስኻትኩም ድማ በዚ ዘቕረብናልኩም መደብ ዓጊብኩም ክትኮኑ ተስፋና ሙሉእ እዩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ።